ሰላም ተኸታተልቲ ዓውዲ መሪሕነት መደብ፣ ናይ ሎሚ መዓልቲ ሒዘልኩም መፂአ ዘለኹ ሕፅር ዝበለት መልእኽቲ ድማ ሓደ ብሉፅ መለለይ ናይ ሓደ መራሒ ካብቲ ዘለዎ ባህሪ ቅንዕና እዩ ዝብል ክኸውን እዩ። ብዙሕ ግዜ ዘይንቀፈሉ ባህሪ ክንሓስብ ከለና ወይ ከዓ ከነስተንትን ከለና እንታይ ዝመስለና፣ ዘይጠፋፍእ፣ ዘይምንዝር፣ ዘይሕሱ ኢና ኣብ ኣእምሮና ሓሳብና ዝመፅእ፣ ከም መለክዒ ድማ ንወስዶ። ልክዕ እዚ ካብቶም መለክዒታት ሓደ እዮም። ግና እቶም መምዘኒታት ናይ ሓደ ብሉፅ ባህሪ ንብሎ ግና ካብዚኦም ዝሓለፈ እዩ። ሎሚ መዓልቲ ንሪኦ ሕፅር ኣቢለ ድማ እቲ ቅንዕና ዝብል ሓሳብ እዩ ክህልዎ ማለት እዩ። ቅድሚ ብዛዕባኡ ዝምልከት ምዝራብ ግና ቅንዕና ማለት እንታይ ማለት እዩ? ኣብቲ ናይ ትግርኛ መዝገበ ቃላት ክውከስ ፈቲነ፣ ከምቲ ዝድለ ኣይረኸብኩን። ግን እንታይ ዝብል ትንተና ምሃብክዎ፣ ምሉእነት፣ ንጽህና፣ መንቅብ ዘይርከቦ፣ ከም ዘሎ ዝቖመ፣ ምስ ግዜን ኩነታትን ዘይልወጥ፣ ወይ ከዓ ብዝመጽእ ንፋስ ዘይውሰድ፣ ወይ ከዓ መርገጹ ዘይልውጥ፣ ኣካይዱ ዘይቅይር ኢለ ኣለኹ። ስለዚ ቅንዕና ወይ ከዓ ንጽህና ማለት ኣብ ቅድሚ ኣምላኽን ኣብ ቅድሚ ሰብን ከምቲ ዘለኻ ኮንካ ምቕራብ። ስለዚ እትብሎን እትነብሮን እትገብሮን ኩሉ ሓደ ኮይኑ ዘይኣምስላዊ ህይወት ዘንጸባርቕ ዓይነት ኣካይዳ ናይ ህይወት ኢለ ዝገልጾ። እዚ ክብል ከለኹ ግና ዘይጋገ፣ ድኻም ዘይብሉ፣ ጻድቕ ፍጹም ሰብ እዩ ማለት ግና ከም ዘይኮን ንኹላትና ብሩህ ኢለ ይሓስብ። ምስ ዝዛመዱ ቃላት እንታይ ኣለውና? ከም ቁመና ማለት ኣቃዋማ ናይ ኣካል፣ ኣሰራርዓ ኣካላትና፣ ሕጂ ናይ ሰብነት ቅርጺ ኣቃዋማና ከምቲ ዝግባእ እዩ ገጢሙ ወይ ከዓ ተሰሪዑ ማለት እዩ። በቦትኡ ኣለዎ፣ ቋሚ ዝኾነ ቦታ ኣለዎ። ዓይኒ ኣብ ምንታይ ይቕመጥ፣ እዝኒ ኣብ ምንታይ ይቕመጥ፣ ሲ ናቱ ስሩዕ ዝኾነ ኣቃዋማ ኣለዎ። በዚ ከዓ ንዑስ ዝመስል ቃላት ኣለና። ቀዋሚ ዝብል ቃል ዘይንቀሳቐስ ወይ ከዓ ጠጠው ዝብል፣ ነባሪ፣ ንሓዋሩ ዘይልወጥ ዓይነት ሓሳብ ኣለዎ። ምስኡ ዝዛመዱ ቃላት ከዓ ቅዋም፣ ኣቃውማ፣ ኣቕዋም ዝብል ከዓ ንርኢ ማለት እዩ። ስለዚ ምስ ሕጊ ተሓዘ ነገር እዩ እዚ ሓሳብ እዚ። ግን እቲ ቅንዕና ዝብል ቃል ግን ዝዛመድ ምዃኑ ክገልጾ ኢለ እየ። ሓደ ዓይነት ዘይልወጥ ደው ዝብል ንምዃኑ ንምግላጽ እዩ። ብእንግሊዝኛ ከዓ እንታይ ዝብል ቃል ኣሎ? ኢንተግሪቲ ዝበሃል ቃል ኣሎ። ኢንተግሪቲ ክንብል ከለና ድማ ቅንዕና ምህላው፣ ፍጹም ምዃን ይብሎ እቲ ናይ እንግሊዝኛ ቃል ክትርጎም ከሎ። ምስኣ ትዛመድ ቃል ከዓ ኢንተግራል ትብል ቃል ኣላ። ብጣዕሚ ኣድላይ ናይ ሓደ ነገር ዘይንጸል ወይ ከዓ ዘይፈላለ ዓይነት። ስለዚ ቅንዕና ክንብል ከለናስ ሓደ ጠጠው ዝበለ፣ ዘይልወጥ፣ ዘይቅየር፣ ዘይፈላለ፣ ምስ ሰብ ከዓ ስኒ በቲ ተገምጠልካስ ንሱ ወይ ከዓ ያው ዝኾነ ማለት እዩ። እዚ እና ግና ኣብዚ እዋን እዚ ቅኑዕ ኮንካ ክትርከብ ዳርጋ ከም ዕሽነት እዩ ዝቑጸር። ግርህ ኢልካ ምኻድ ወይ ከዓ ከምቲ ዝመስለካ፣ ከምቲ ንስኻ ዘለኻ ዝረኣየካ ኮንካ ምዝራብ፣ ሓሳብካ ምግላጽ ወይ ከዓ ብቕኑዕ ዝኾነ መገዲ ምኻድ፣ ከምዚ ታክቲክ ዘይትፈልጥ ወይ ከዓ ብኻልእ ኣዘራርባ ከምዚ ሽጣራ ዘይምፍላጥ ወይ ከዓ ጥበበኛ ዘይምዃን ጌርካ ይውሰድ ኣሎ። እኳ ደኣ ብኣቢኡ ስኒ ብኣንጻሩ ከምዚ ተንኮላዊ ዝኾነ ኣካይዳስ ከም ጥበባዊ ኣካይዳ ዝውሰደሉ ዘበን ወይ ከዓ ግዜ ኢና በጺሕና ዘለና። በዚ ምኽንያት እዚ ዓለምና ከዓ ንዘለዉ መራሕቲ ኣይትኣምኖምን። ምኽንያቱ እዚ ንብሎ ዘለና ስለ ንርኢ ማለት እዩ። እዚ ክብል ከለኹ ሎማዓንቲ ከመስምሮ ደልየ ዘለኹ ግና ቅንዕናስ ከምዚ ክህልዎ ዘለዎ ናይ ሓደ ብሉጽ መራሒ ጥራይ ዘይኮነስኒ መሰረታዊ ባህሪ ኢለ ኣነ ዝገልጾ። ሓደ ጸሓፊ ከምዚ ኢሉ ገሊጽዎ ኣሎ ቅድሚ ሕጂ። ሓደ ጽቡቕ ነገር ክትገብር ከለኻ ዝወጠንካዮ ግና ሃቐናኻ ግን ኣሉታዊ እንተ ደኣ ኮይኑ ስኒ ኣምላኽ ክባርኸልካ ኣይትጸበ። ብኻልእ ኣዘራርባ ብዙሕ ነገር ጽቡቕ ክገብር ይኽእል እየ፣ ግን እቲ ናተይ ሃቐና እንተ ደኣ ቅኑዕ ዘይኮይኑ ወይ ከዓ ትኽክል እንተ ደኣ ዘየሎ ኮይኑ ግና ናይ ቅንዕና ሰብ ኣይኮንኩን ማለት እዩ። ኣነ ቅንዕና ዘለኒ ክበሃል ኣይኽእልን ማለት እዩ። ስለዚ ቅንዕና ዝጅምር ካብ ውሽጢ ልቢ እዩ። ኣብ መጽሓፍ ቅዱስ ኣሎ ሓደ ታሪኽ፣ ኣቢሜሌክ ዝበሃል፣ ንሱ ንጉስ ናይቶም ፍልስጤማውያን እኳ እንተነበረ፣ ኣብርሃም ብስደት ናብኦም ምስ ከደ እሞ ብዛዕባ ሰበይቱ ምስ ሓተትዎ፣ ጽብቕቲ መልክዐኛ ስለ ዝነበረት ንዓ ብህይወት ገዲፎም ንዓይ ክቐትሉኒ እዮም ኢሉ ሓብተያ ኢልዎም። እዚ ምስ ሰምዐ ኸዓ ሓብቱ ካብ ኮነት ደኣ እሞ ዘይወስዳ ኢሉ መርዓት ክትከውን ኣብ ዝወሰደሉ እዋን ኣምላኽ ግና ብሕልሚ ተዛሪቦ ነዚ ንጉስ። ዳሕራይ እቲ ንጉስ ከምዚ ኢሉ መሊሱ፣ ብጽጹይ ልበይን ብጽሩይ ኢደይን እየ ነዚ ዝገበርኩ። እዛ ኣብዚ ሓሳብ ዘላ ጽጹይ ልቢ ትብል ዘላ ቅንዕና ብዘለዎ፣ ንጽህና ብዘለዎ እኮ ገይረዮ። ብኻልእ ኣዘራርባ ኣቢሜሌክ ኣብቲ እዋን እቲ ካብ ገለ ሰባት ዝሰምዖ ጽንጽንታ ኣይነበረን። ወይ ከዓ ጽንጽንታ ሰሚዑ ነይሩ እንተዝኸውንሲ፣ ካብ ኣፉ ክሳዕ ዘይሰማዕኩስ እንታይ ኣለዎ ኢሉሲ፣ ሰበይቲ ኣይበለንን እዚ ሰብ፣ ሓፍተይ ኢሉ እዩ። ስለዚ ተወሰድክዋ ስኒ ሽግር የለን ኣይበለን። ከምታ ዘለዋ ኣብርሃም ዝበሎ ቃል ወሲዱ፣ ዳሕራይ ግን እቲ ቅንዕና ልቡ ኸኣ ኣምላኽ ስለ ዝረኣየ ኸኣ ብሕልሚ ኸኣ እቲ ሓቂ ገሊጹሉ፣ ከይተንከፋ ኸኣ ናብ ኣብርሃም መሊስዋ ማለት እዩ። ስለዚ ናይዚ መራሒ እዚ፣ ናይዚ ንጉስ እዚ ቅንዕና ኣብዚ ንርኢ ማለት እዩ። ካልእ ዳዊት ቅኑዕ ሰብ እዩ ነይሩ፣ ወይ ከዓ ቅኑዕ ንጉስን መራሕን እዩ ነይሩ። ሓደ ግዜ ከምዚ ኢሉ ኣሎ ባዕሉ፣ ንስኻ ልቢ ከም እትፍትን ቅንዕና እውን ከም እትፈቱ እፈልጥ ኣለኹ። ኣነ ኸኣ እዚ ኩሉ ብቕንዕና ልበይ ብፍታው ኣቕርበልካ ኣለኹ ኢሉ። ስለዚ ብቕንዕና ልበይ ኢልዎ ኣሎ ኣብዚ። ስለዚ ቅንዕና ዝጅምር ካብ ልቢ ኢለ ኣለኹ። ንጉስ ሰሎሞን ከኣ ከምዚ ኢሉ ኣሎ፣ ብንጽህና ወይ ከኣ ብቕንዕና ዝመላለስ ሃዲኡ ይኸይድ፣ ብጥውይዋይ መገዲ ዝኸይድ ግና ይቕላዕ ኢልዎ ኣሎ። ስለዚ ሓደ ብሉጽ መራሒ ነገራት ከምዚ በእምሩ ካልኩሌት እናገበረ ዝኸይድ ዘይኮነስኒ፣ እንታይ መኽሰብ ክህሉ ይኽእል ወይ ከዓ እንታይ ክጠቅም ይኽእል ብዝብል ዘይኮነስ ብቕኑዕ ዝኸይድ እዩ። ኣብዚ ጽሑፍ እዚ ከነንብቦ ከለና ሓደ ሰብ ብቕንዕና ዝመላለስ እንተ ኮይኑ ሃዲኡ እዩ ዝኸይድ። መን ከይረኽበኒ፣ መን ከይርእየኒ፣ ወይ ሰባት ከምዚ ከይብሉኒ ካልእ ኣይብልን። ምክንያቱ እቲ ዝኸደሉ ዘሎ ብልቡ ዝምስክረሉ ኣብቲ ሓሳቡ ወይ ከዓ ኣብቲ ኣእምሩ ድማ ወላ ሓንቲ ሕርኽርኽ ዘይብሉ ነገር ስለ ዝኾነ ክኸይድ ከሎ ሃዲኡ እዩ ዝኸይድ። እቲ ልቡ ካልእ ኣጀንዳ ሓሲቡ፣ ስውር ነገራት ሓሲቡ ዝኸይድ ሰብ ግን መን ርእየኒ፣ መን ረኽበኒ፣ ከምዚ ዶ የጋጥመኒ ብምባል ኩሉ ሻዕ እናተሸገረ ስለ ዝኸይድ ኣብ መወዳእቱ ኸኣ ይጋለጽ ወይ ከዓ ይቃላዕ ኢልዎ ኣሎ። ስለዚ ብሉጽ መራሒ ኮንካ ክትርከብ፣ ነዊሕ ከኣ ሰባት ኣሚኖምኻ መታን ክስዕቡኻ ቅንዕና መሰረታውን ኣገዳስን እዩ ናይ ሓደ መራሒ። እዚ ኢለ ናይ ሎማዓንቲ ሓሳብ ኣብዚ ኣጠቓሊለ ኣለኹ። ኣብቲ ዝመጽእ እዋን እዛ ቅንዕና እትብል ሓሳብ ኣብነት እናረኣና ክቕጽላ እየ። የቐንየለይ። ሓውኹም ኣስመሮም እየ። ጽቡቕ መዓልቲ።